سلام كم تكونوا خبركم تخاتلتين لهم عن زبلنا يوم حتر زبولوا قدس حبريتات نقركمي لايك مقبار جمروا حبريتات بأوان مثلا كبتحكم سبسكرايب مقباركم ونايدور ملكت اون مقبار يدرسعوا سامودات هم سيصنحوا هاجرات أوروبان عالمنا نابتي أمريكان إسرائيل مس إيران زكايدو زلوا خوينات بقطع خمزي ساتفا يقلص الله ፕሬዝደንት አሜሪካ ብፍላይ ሃገራት ወታደራዊ ኺዳን ሰሜን አትላንቲክ ኔቶ ነቲ ዳርጋታ ዓጺ ዘሎ አገዳሲ መስመር ንግዲ ዝኾነ መጻወቦ ሆርሙዝ ኣብ ምውሓስ ክሳተፍ ድሕሪ ምጽውዕዩ መራሕቲ ምላሽ ክህቡ ጀሚሮም ዘለዉ ሚኒስትር ጉዳያት ወጻኢ ጀርመን ኔቶ ኣብ ጉዳይ መጻወቦ ሆርሙዝ ዝሳተፍ ኣይመስለንን ኢሉ ሚኒስትር ጉዳያት ወጻኢ ጀርመን ዮሃንስ ዋዴፍለድ ነቲ ብኢራን ዝተዓጸወ መጻወቦ ሆርሙዝ ኣብ ምኽፋት ኔቶ ግዴታ ከም ዘይብሉ ገሊጹ ፕሬዝደንት አሜሪካ ዶናልድ ትራምፕ ኢራን ነዚ ድሕሪ ምዕጻዋ ሃገራት መጻወቦ ሆርሙዝ አገዳሲ መስመር መራኸብ ነዳዲ ክኸፍታ ይላቡ ምህላው ዝፍለጥ ኮይኑ ትራምፕ ንጋዜጠኛት ፋይናንሻል ታይምስ ኣብ ዝሃቦ መግለጺ መሓዙት ሃገራት ነዚ መጻወቦ ንምኽፋት ክሕግዝ ኣለዎን እዚ እንተዘይገይረን ግን ኔቶ ናብ ዝኸፍአ ደረጃ ከም ዝወድቕ ገሊጹ ሚኒስትር ጉዳያት ወጻኢ ጀርመን ቅድሚ ኣኼባ ሚኒስትራት ጉዳያት ወጻኢ ሕብረት ኤውሮጳ ብዛዕባ እዚ ጉዳይ ኣብ ዝሃቦ መደረ ጉዳይ ተሳትፎ ኔቶ ኣልዒሉ ተዛሪቡ ነይሩ ኔቶ በዚ ኣንፈት እዚ ውሳነ ክወስድ ወይ እውን ንመጻወቦ ሆርሙዝ ሓላፍነት ክወስድ ኣይረኣየንን ብምባል ወላ እኳ ብማእከላይ ምብራቕ ዘይርጉእ ኩነታት እንተሃለወ ዩክሬን ቀዳምነት ዝወሃባ ቀዳመይቲ ጸጥታ ኤውሮጳ ምዃና ገሊጹ ምውሳኽ ዋጋ ነዳድን ጋዝን ንወተሃደራዊ ዓቕሚ ሩስያ ከም ዝውስኽ ዘመልከተት ሚኒስትር እገዳ ሩስያ ምልዓል ከኣኒ ጌጋ ምዃኑን ተዛሪቡሎ ጀካዚ ቀዳማይ ሚኒስትር ዓባይ ብሪጣንያ ኬር ስታርመር ኣብ ጉዳይ ማእከላይ ምብራቕ ኣብ ዝሃቦ መግለጺ መጻወቦ ሆርሙዝ ምኽፋት ተልእኾ ኔቶ ከም ዘይኮነ ገሊጹ ዘሎ ቀዳማይ ሚኒስትር ዓባይ ብሪጣንያ ኬር ስታርመር ሃገሩ ምስ ኢራን ናብ ሙሉእ ኩናት ከም ዘይትሰሓብ እንተኾነ ግን መጻወቦ ሆርሙዝ ክፉት ክኸውን ምስ መሻርክቲ ከም ዝሰርሕ ገሊጹ ኣብ ፈላማይ መጥቃዕቲ ኣሜሪካን እስራኤልን ኣብ ልዕሊ ኢራን እቲ ቀዳማይ ሚኒስትር ኣብቲ ጉዳይ ማእከላይ ምብራቕ ኣብ ዝሃቦ ጋዜጣዊ መግለጺ ዓባይ ብሪጣንያ ኣብቲ ኩናት ከም ዘይትሳተፍ ገሊጹ ምንባሩ ዝዝከር ኮይኑ ፕሬዝደንት ዶናልድ ትራምፕ ነቐፌታ ምስ ኣቕረበሉ ግን ድሒሩ ሰራዊት ኣሜሪካ ወታደራዊ ማዕስከራት ዓባይ ብሪጣንያ ክጥቀም ኣፍቂዱ ምንባሩ ዝዝከር እዩ ስታርመር ትማሊ ኣብ ዝሃቦ ጋዜጣዊ መግለጺ ወፍሪ ኣሜሪካን ወታደራዊ ዓቕሚ ናይቲ ኣብ ኢራን ዘሎ ስርዓት ብዓብዩ ኣዳኺምዎ እዩ ድሕሪ እቲ ኩናት ግን ኢራን ኒውክሌራዊ መደባት ዳግማይ ንምህናፅ ድሕነት ኣህጉራዊ መራኽብ ንምርግጋፅ ብስምምዕ ክግበር ከም ዝደሊ ገሊጹ ብተወሳኺ እቲ ኢራን ዓጽያቶ ዘላ መጻወቦ ሆርሙዝ ንምኽፋት ሃገራዊ ዕዳጋታት ንምርግጋእ ዳግማይ ክኽፈት ኣለዎ ኢሉ እቲ ቀዳማይ ሚኒስትር ወሲኹ እቲ ኩናት ኣብ ዋጋ ኣቑሑት ወሰኽ ከም ዘስዓበን እዚ ዘስዓበ ዋጋ መነባብሮ ንምንካይ እቲ እንኮ ኣድማዒ መንገዲ ግጭት ምቁራፅ ከም ዝኾነ ይገሊጹ ጀካዚ መራሕቲ ካናዳ ፈረንሳ ኢጣልያ ነቲ ኣብ ሊባኖስ ኣዝዩ ኣሰካፊ ሰብኣዊ ኩነታት ስዒቡ እስራኤልን ሊባኖስን ዘላቒ ፖለቲካዊ ፍታሕ ክመጽእ ስምምዕ ክጅምራ ይላበዋ ኣለዋ ጀካዚ ምዝተሓሓዝ ኢራን ብተደጋጋሚ ንኢማራት ዓረብ ተሃርም ኣላ እቲ ኩናት ካብ በዚ ጅምራት ሒዙ ሰራዊት ኢራን 900 ሚሳይላትን ከምኡውን ሰብ ኣልቦ ነፈርትን ናብ ሕቡራት ኢማራት ዓረብ ሰዲዳ ኣላ ኢራን ንመሰረተ ልምዓት መጓዓዝያ ነዳድን ኢማራት ዓረብ ዕላማ ክትገብር ምጽናሓ ዝፍለጥ ኮይኑ ትማል ሶኒ ኣብ ጥቃቲ ጽዑቕ ማእከላይ ሃገራዊ ጉዕዞ ዝኾነ ሃገራዊ ማዕርፎ ነፈርቲ ዱባይ ምስ ሰብ ኣልቦ ነፋሪት ዝተኣሳሰር ፍጻመ ባርዕ ድሕሪ ምውልዑ በረራታት ንግዚኡ ደው ክብሉ ተገዲዶም ኣለዉ ኣብቲ ዞባ ኣብ ዝዓበዩ መኽዘናት ነዳዲ ሓደ ዝኾነ ፍጃይራ ኣብ ዝርከብ ስትራቴጂካዊ ኣገዳስነት ዘለዎ ወደብ እውን ባርዕ ከም ዘጋጠመ ተሓቢሩሎ ከምኡውን ኣብ ልዕልቲ ሓንቲ መኪና ዝተፈጸመ መጥቃዕቲ ሮኬት ኣብ ወሰን ርእሰ ከተማ ኢማራት ዓረብ ኣቡዳቢ ሓደ ፍልስጤማዊ ዜጋ ከም ዝሞተ ቤት ጽሕፈት ሜድያ እታ ከተማ ሓቢሩሎ ኢራን ሕንን ምፍዳይ መጥቃዕትታት ኣብ ትጅምር ንድሓር ኣህጉራዊ ማዕርፎ ነፈርቲ ዱባይ ብተደጋጋሚ መጥቃዕትታት ከም ዝወረደ እዚ ድማ ዓብ ምድንጓያትን ምዝንባዕን ኣስዒቡ ይርከብ ኢማራት ዓረብ ብዘይፍትሓዊ መንገዲያ ናብ ኩናት ኣትያ ክብል ኣዛድ ህሞሺድ ትማሊ ሶኒ ንቢቢሲ ኣብ ዝሃቦ መግለፂ ሓቢሩ ጀካዚ እውን እስራኤልን ኣሜሪካን ኣብ ልዕሊ ኢራን ከካይድኦ ዝጸንሐ መጥቃዕትታት ቀጺሉሎ ሓይሊ ኣየር እስራኤል ኣብ ሕምብርቲ ቴህራን ዘካይዶ መጥቃዕትታት ንሳተላይት እስራኤል ስግኣት ፈጢሩ ዝበሎ ህንጻታት ዕላማ ዝገበረ ምንባሩ ሰራዊት ኣሜሪካ ገሊጹሎ ብዘይካቲ ኣብ ርእሰ ከተማ ዝካየድ ዝጸንሐ ኣብ ከተማታት ሺራዝን ታብሪዝን እውን መጠነ ሰፊሕ ማዕበላዊ መጥቃዕትታት ከም ዝተኻየደ ይጥቀስ ኢራን ብወገና ኣብ ልዕሊ እስራኤል ሚሳይላትን ድሮናትን ክትውንጨፍ ውዒላ ኣላ ገለ ካብቲ ብጸረ ኣየር ሚሳይላት ዝተሃርመ ፍንጫላት ኣብ ጥንታዊት ከተማ ኢየሩሳሌም ከም ዝወደቐ ጸብጻባት ሓቢሮም ጀካዚ ኣብ ርእሰ ከተማ ኢራቅ ባግዳድ ዝርከብ ኤምባሲ ኣሜሪካ ብሮኬትን 5 ሰብ ኣልቦ ነፈርትን ከም ዝተሃረመ ሮይተርስ ሓቢሩሎ
እተን ድሕሪ ኩናት ኢራንን ዕራቅን ንፈለማ እዋን ኣብ ልዕሊ ዕራቅ ዝተፈጸሙ ከበድቲ መጥቃዕትታትን ሮኬትን ሰብ ኣልቦ ነፈርትን ምዃኖም ሮይተርስ ሓቢሩ ኣሎ። ዓይኒ መሰኻኽር ንሮይተርስ ኣብ ዝሃብዎ ሓበሬታ ብውሕዱ 3 ሰብ ኣልቦ ነፈርቲ ናብ ኤምባሲ ገጸን ክኸዳ ከም ዝረኣዩ ሓቢሮም። ኣብ ኬንያ ብውሕጅ ዝሞቱ ሰባት 66 ከም ዝበጽሑ ተገሊጹ። ኣብ ኬንያ ብዘጋጠመ ከቢድ ዝናብ ዝፈጥሮ ውሕጅ ብውሕዱ 66 ሰባት ከም ዝሞቱ ፖሊስ ከተማ ገሊጹ። ሚኒስትሪ ውሽጣዊ ጉዳያት ኬንያ ኣብ ዝቕጽሉ መዓልትታት ብርቱዕ ዝናብ ክዘንብ ከም ዝኽእል ዕለቕልቕ ከጋጥም ከም ዝኽእልን ኣጠንቂቑ ኣሎ። በዚ ኸኣኒ ኣብ ተቓልዕቲ ከባቢታት ዝነብሩ ነበርቲ ካብቲ ቦታ ክወፁ ተማሕጺኑ ኣሎ። ኣብ ርእሲ ከተማ ናይሮቢ ብውሕዱ 2,000 ሰባት ካብ ገዝኦም ክወፁ ተገዲዶም ኣለዉ። ሰራሕተኛታት ህጹጽ ረድኤት ኣብ መላእ እታ ሃገር ብውሕጅ ንዝተሃስዩ ሰባት ንምሕጋዝ ይሰርሑ ከም ዘለዉ እውን ሓቢሮም ኣለዉ። ካብቶም ኣብታ ሃገር ዝሞቱ 66 ሰባት ፍርቂ ኸባቶም ወይ 33 ሰባት ኣብ ርእሲ ከተማ ናይሮቢ ምዃኖም ተገሊጹ ኣሎ። ብጀካ ኣብ ኬንያ እውን ኣብ ደቡብ ኢትዮጵያ ዞባ ጋሞ ብዝዘነበ ብርቱዕ ዝናብ ብዝተፈጥረ ምፍራስ መሬት ልዕሊ 100 ሰባት ከም ዝሞቱ ዝፍለጥ እዩ። ናብ በቀላ ሓበሬታ ነዳዲ ንምቁጣብ ረቡዕ ህዝባዊ በዓል ክኸውን ዝኣወጀት ሃገር ብሰንኪ ምውላዕ ኩናት ኣሜሪካን እስራኤልን ምስ ኢራን ሕፅረት ነዳዲ ዘጋጠማ ስሪላንካ ረቡዕ ህዝባዊ በዓል ክኸውን ኣዊጃ። ፕረዚደንት ስሪላንካ ኣኑሩ ኩማራ ትማልሶኒ ምስ ላዕለዎት ሰብ መዚ እታ ሃገር ኣብ ዝገበሮ ህፁፅ ኣኼባ ካብዚ ዝኸፍእ ከይመፀና ንምነ ነዚ ዝኸፍአ ነገር ግን ክንዳሎ ኣለና ክብል ገሊጹ። ኣሜሪካን እስራኤልን ብ28 ለካቲት ኣብ ልዕሊ ኢራን ኩናት ምስ ጀመራ ኢራን ነቲ 20 ሚእታዊት ጠለባት ነዳዲ ዝዓለም ዝሓልፈሉ መፃወቢ ሆርሞዝ ዓፅያቶ እያ። 9 ሚእታዊት ካብቲ ብመፃወቢ ሆርሞዝ ዝሓልፍ ነዳዲ ናብ ሃገራት ኤስያ እዩ ዝኸይድ። እተን ኩሉ ጠለባት ነዳዲ ኣብ ማእከላይ ምብራቕ ዘማልኣ ሃገራት ደቡብ ኤስያ ነዚ ዘጋጠመን ሕፅረት ነዳዲ ንምቅላል ዝተፈላለዩ ስጉምታት ይወስዳ ኣለዋ። ስሪላንካ ኸኣኒ ረቡዕ ህዝባዊ በዓል ክኸውን ኣዊጃ ኣላ። ብጀካ ስሪላንካ ካልኦት ሃገራትን ዝተፈላለዩ ስጉምታት ይወስዳ ኣለዋ። ታይላንድ ዜጋታት ተሃገር ተጠቀምቲ ኤር ኮንዲሽን ወይ መዝሓሊ ንኸግድሉ ፎኪስ ክዳውንቲ ንኽኽደኑን መንግስቲ ይምዕዳ ኣሎ። ሚያንማር ናይ ውልቂ መካይን ኣብ መለለይ ቁፅሪ ወይ ታርጋ ተመርኪሱ ሙሉእ ቁፅሪ ዘለዎን ሎሚ ክንቀሳቐሳ እንድሕር ውዒለን ጎደሎ ቁፅሪ ዝውድኣ ታርጋ ዘለዎን ድማ ጽባሕ ክንቀሳቐሳ መንግስቲ ኣዊጅሎ። ባንግላዴሽ ሰዓት ንምቁጣብ ኣብ መላእታ ሃገር ኤሌክትሪክ ሙሉእ ብምሉእ ዘጠፍኣሉ ሰዓታት ኣዊጅሎ። ፊሊፒንስ ሰራሕተኛታት መንግስቲ ኣብ ሰሙን ሓንቲ መዓልቲ ኣብ ገዝኦም ኮይኖም ክሰርሑ ገይሩሎ። ቪየትናም ሰባት ብብሽክለታን ህዝባዊ መጓዓዝያን ጥራይ ክንቀሳቐሱ የተባብዓ ኣሎ። ንሎም መዓልቲ ዝበልናዮ መደባት ዝመስል ነይሩ። ክሳብ ዝቕፅል መደብ ሰላም።